ኤልሳቤጥ ክትወልድ ኣዋርሓ በጽሐ ወዱን ወለደት ጎረባብታን ኣዝማዳን ድማ እግዚአብሔር ምሕረቱ ከም ዘዕበየላ ሰሚዖም ምስኣ ተሓጎሱ ኣብ ሳምነይቲ መዓልቲ ድማ ኮነ ነቲ ህፃን ክገዝርዎ መጹ ብስም ኣቡኡ ከዓ ዘካርያስ ሰመይዎ ሽዑ ኣዲኡ ኣይፋሉን ዮሐንስ እዩ ዝስመ ኢላ መለሰት ንሳቶም ካብ ዓሌትኪ በዚ ስም እዚ እተሰመየ የልቦን በልዋ ነብኡ ድማ እንታይ ክስመ ከም ዝደሊ እናመልከቱ ሓተትዎ ንሱን እሽቶ ሰሌዳ ለሚኑ ስሙ ዮሐንስ እዩ ኢሉ ጽሓፈ ኩሎም ከዓ ተገረሙ ቦቦ ኣፉ ተኸፍተ ልሳኑውን ተፈትሐ ናምላኽ እናመስገኖ ከዓ ተዛረበ ኣብ ኩሎም ጎረባብቶም ከዓ ፍርሃት ኮነ ብዘሎ እዚ ነገር እዚ ኣብ ኩላ ዝባን ይሁዳ ተወሬ ዝሰምዕዎ ዘበሉ ከዓ እዚ ህፃን እዝስ እንታይ ኮን ክኸውን እዩ ኢሎም ኣብ ልቦም ሓዝዎ ኢድ እግዚአብሔር ድማ ምስኡ ነበረት ነብኡ ዘካርያስ ድማ መንፈስ ቅዱስ መልኦ ከምዚ ኢሉ ተነበየ ንህዝቡ ስለ ዝበጽሖምን እተበጀዎምን እግዚአብሔር አምላኽ እስራኤል ይባረኽ ከምቲ በቶም ካብ ጥንቲ ዝነበሩ በአፍ ቅዱሳን ነቢያት እተዛረቦ ኣብ ቤት ዳዊት ባሪያኡ ቀርኒ ምድሓን ኣተንሰኣልና ካብ ጸላእትናን ካብ ኢድ ኩሎም ዝጸልኡናን ከድሕነና መሳቦታትና ምሕረት ክገብር ነቲ ቅዱስ ኪዳኑ ክዝክሮ እቲ ነቦና አብርሃም ዝመሓለሉ መሓላ ክህበና በቅድስናን ብጽድቅን ብኩሉ ዕለትና ኣብ ቅድሚኡ ካብ ኢድ ጸላእትና ድሒና ብዘይ ፍርሃት ከነምልኾ ኢና ኣታ ህፃን ንስኻ ድማ ንህዝቡ ብሕድገት ሓጢኣቶም ፍልጠት ምድሓን ክትህቦም መገዲ ከተቐንዕ ቅድሚ ጎይታ ክትከይድ ኢኻ እሞ ነቢ ልዑል ክትበሃል ኢኻ ነጋርና ናብ መገዲ ሰላም ከቐንዕ ነቶም ኣብ ጸልማትን ኣብ ድነሞትን ተቐሚጦም ዘለዉ ከብርህ ስለ ርሕሩሕ ምሕረት ኣምላኽና ብኡኡ ካብ ላዕሊ በርቂ ፀሓይ ክበጽሓና እዩ እቲ ህፃን ዓበየ ብመንፈስ ከዓ ደልደለ ክሳዕታ ንእስራኤል ተገልጸላ መዓልቲ እውን ኣብ በረኻ ይነብር ነበረ